ናይዚ ተጸዋታይ እግሪ ኣብ ምድርና እቲ ዝኸበረ እግሪ እንትኸውን፣ ከም ክባርነቱ እውን ኣዝዮም ብርክት ዝበሉ ምትሓት ዝመስሉ ናይ እግሪ ኩዕሶ ጥበብ ዝተርኣየሉ እዩ። ናይ ሸሞንተ ግዜ ቫሎንዶር ተዓዋቲ ሊዮነል ሜሲ ካብ ዝኾነ ይኹን ተጸዋቲ ብዝበለጸ ጸጋማይ እግሩ 900 ሚልዮን ዶላር ኢንሹራንስ ወይም ድማ ዋስትና ዘለዎ እንትኸውን፣ በዚ ድማ ተወዳዳሪ የብሉን። ክርስቲያኖ ሮናልዶን ዴቪድ ቤካምን ካብኡ ብምቕጻል ንናይ ሰውነቶም ክፍሊ ዓብዪ ኢንሹራንስ ወይም ድማ ዋስትና ዘለዎም ተጻወትቲ እዮም። ሜሲ ንሓደ እግሩ ጥራሕ 900 ሚልዮን ዶላር ዋስትና እንትህልዎ፣ እዚ ማለት ናይ ሆሊውድ ዓብዪ ዝተባህለ ናይ ጄምስ ካሜሮን ኣቫተር ቁጽሪ 2 ፊልሚ ንዝተሰርሐሉ በጀት ዝበልጾ እዩ። ማለት እውን ናይቲ ፊልሚ ወጻኢ ካብ 350 ሚልዮን ዶላር ክሳብ 460 ሚልዮን ዶላር እንትግመት፣ ናይ ሜሲ ናይ ሓደ እግሩ ማለት እውን ናይ ጸጋማይ እግሩ ጥራሕ ዋስትና 900 ሚልዮን ዶላር እዩ። ከምዚ ዝበለ ክልተ ፊልሚ ከስርሕ ዝኽእል በጀት ምዃኑ እንትነግረኩም ብኣግራሞት እዩ።